ደሊና ዳዊት። ኣነ ሓረግወይኒ ሃይለ ዝተባሃልኩ ካብ ኣቦይ ሃይለ የዕብዮ፣ ካብ ኣደይ ጽገወይኒ ገብረ ኣብ ሃገረሰብ ተወሊደ እየ ዓብየ። ሰማይ ከይነጎደ ናውቲ ማሕረስ ምውዳድ ዕድመ ጓል ከይከደ ንመርዓ ውላድ ዝብል ኣበሃህላ ኣብ ኣእምሮ ስድራይ ዝተቐርጸ እዩ። ስለዚ ኸኣ ጓል 16 ዓመት ምስ ኮንኩ ጓልኩም ሃቡና ዝብሉ ኣዝዮም በዝሑ። ወለደይ ንገለ ክንሓስበሉ ንገለ ኸኣ ንእሽተያ እንዳበሉ ን2 ዓመት ዝኣክል የሕለፍዎ። ድሕሪ እዚ ኣጋይሽ መጺኦም ከመይ ውዒልኩም ክቡራት ስድራ ቤት? ብወገን ስድራ ቤተይ ከኣ ብብሩህ ገጾም ተቐቢሎም እግዚኣብሄር ይመስገን ንበሩ ክቡራት ኣጋይሽ። ኣይፋልናን ከምቲ ወግዒ እንዳባ ደው ኢልና ክንዛረብ። ክቡራት ስድራ ጽልእኻ ደልየ ጓል ላምካ ፍቕርኻ ደልየ ጓልካ ከም ዝበሃል እምባ ክትኮንና መጸግዒ፣ ጎልጎል ክትኮንና መሳፍሒ ጓልኩም ሃቡና ምስ በልዎም ስድራይ ንዘረብኦም ክሰግሩ ኣይከኣሉን። ፍቕርና ደሊኹም ካብ መጻኹም ርኹብ ትስኣኑ ትብጻሕኩም። ክብረት ሃበልና ንሽሮ ጠስሚ እንተወይሮ ጣዕሚ ከም ዝበሃል ንሕና ድማ ደቂ ሓንቲ መኣዲ ክንከውን በዚ ሰዓት እዚ ተሰማሚዕና ኣለና እሞ ኪዳንና ኪዳን ኣብርሃምን ሳራን ንግበሮ። ኣሜን ምስ በለ ኣቦይ ስድራ ቤት እንዳ ወዲ ተቐብል ኣቢሎም እወ ምሳኹም ክንዋሰብ ሃሪፍና ኢና መጺና። እቲ እንዳኹም እግዚኣብሄር ተሓዊስዎ ኸኣ ሰናይ ገይሩልና እዩ እሞ ክብርን ምስጋናን ንዕኡ ይኹን። ኣሜን በሉ ስድራ ቤተይ። በሉ ዕለት መርዓና ንቑጸር ኢሎም መዓልቲ ቆጸሩ። ድሕሪ እዚ ዕለት መርዓ ኣኺሉ ብኸበሮ ለጋስ ብለምለም ዳስ ምስ ሓጎስ ዋት ተመርዕየ። ኣዝዩ ደስ ዘብል ናይ ሕጽኖት ግዜ ኣሕሊፈ ናብ ስድራ ቤተይ ተመለስኩ። ድሕሪ ገለ ግዜ ኣብ ሕጽኖተይ ድቂ ቆጺረ ስለ ዝመጻኹ ድሕሪ 9 ወርሒ ወዲ ወሊደ በኹረይ ኢለ ሰመኽዎ። ድሕሪኡ ምስ እንዳ ሓሞይ ዓመት ምስ ተቐመጥኩ በኹሪ ውላድና ሃንደበት ሓሚሙ ሞተ። ኣዚና ሓዘንና። ምድሪ ወጊሑ ክሳብ ዝመሲ እህህ እንዳበልና ነዊሕ ምስ ገበርና ነዚ ዝተዓዘበ ኣባት ነብስና ነቢዕኻ ዝምለስ ነይሩ እንተዝኸውን ነቢዕና ኩሎም ዝሞቱ ምመለስናዮም። እንተኾነ ግዳ ንሕጊ ተፈጥሮ ክትቅይሮ ኣይከኣልን እዩ። ስለዚ ነዚ ልዕሌኹም ወሪዱ ዘሎ ሓዘን ተቐበልዎ። እግዚኣብሄር ንብረቱ ይኣኪቡ ይኣክል ፈጣሪ ከይቁጣዕ ምስ በለ ኦ ጎይታይ ንስኻ ትህብ ንስኻ ትኸልእ ሓንቲ ዝልምነካ ንማህፀነይ ባርኽ ኢለ ሓዘን በኹሪ ወደይ ዓጸኹ። ድሕሪ 1 ዓመት ወዲ ወሊደ ተኽለ በልክዎ። ከም ተኽለ ዕምበለይ ኢለ ንተኽለ እንዳዕበኹ ከለኹ ምስ ሓማተይ ክንሳነ ስለ ዘይከኣልና ጎጆ ፈልየ ሓዳረይ ወጸኹ። ድሕሪ እዚ ኣብታ ዝወጸኹላ ጎጆ ጥንሲ ሒዘ ድሕሪ 9 ወርሒ ጓል ወሊደ ቅሳነት በልክዋ። መቕሰነይ እየ ክገብረለይ ኢለ። ብድሕሪኡ ምስ በዓል እንዳይ ጽቡቕ ናይ ፍቕሪ ግዜ እንዳሕለፍና ከለና ክልቲኦም ደቀይ ካብ ገዛ ወጺኦም ኣብ ንእሽተይ ሓጽቢ ኣትዮም ሞቱ። ምእማኑ ጸጊሙኒ። መሪር ሓዘን ሓዘንኩ። በዓል እንዳይ እሞ ኣፉ ምስ ተለጉመ ምኽፋት ሰኣነ። ኣንታ ፈጣሪ ኣቦይ እንታይ ድዩ ኣበሳይ? ናይ ዝቐደመስ ነዚኦም ምስ ሃብካኒ ተቐቢለ እየ ነይረ። ሕጂ ኸኣ ነዞም ብሌን ዓይነይ መንጢልካኒ። ኣይ ኢለ ኣልቀስኩ። ኣቦይ ቀሺ እዛ ጓለይ ምስ ፈጣሪ ኣይትበኣሲ። ሕጂ እውን ንሱ ከም ዝህብ ንሱ ከም ዝኸልእ ኣሚንኪ። ኦ ጎይታይ ካብ ከርሲ ወላዲተይ ናብዛ ምድሪ ክመጽእ ከለኹ ጥራሕ እየ ዝመጻኹ። ሕጂ እውን ኦ ኣምላኸይ የዒንትኻ ናባይ ኣቋምት ኢልኪ ጸልዪ እዛ ጓለይ እንዳበለ ብተደጋጋሚ ኣጸናንዓንን ኣረድኣንን። ኣነ ግን ዒሕ ምባል ገበታ ምንባዕ ኣይገደፍክዎን። ስድራ ቤተይ መቕርበይ ግደፊ ምሒር ነብስኺ ትወጽዒ ካብ ዝኸፍእ እውን ኣሎ ምስ በሉኒ ካብዚ ናተይ ዝኸፍእ እንታይ ኣሎ? ኣይ ኢለ ኣልቀስኩ። ከምዚ ኢለ ኣብ ውዑይ ሓዘን ከለኹ ሓማተይ እዚኣ ገለ መርገም ኣለዋ ንዓኻ ከይለከመትካ ከላ ካብኣ ርሓቕ ኢላ ንበዓል እንዳይ ጎስጎሰቶ። በዓል እንዳይ እውን ዘረባ ኣዲኡ ሰሚዑ ንዓይ ፈታሓኒ። ብድሕሪኡ ዓመት ሙሉእ ሓዚነ ሰብ ጸሊኤ ኣይጥዕይቲ ኣይሕምምቲ ኮይነ። ዋይ ደቀይ እንዳበልኩ ምቕዛም ከም መግቢ ናተይ ኢለ ሓዝክዎ። ከምዚ ኢለ ከለኹ ተስፋይ ዝበሃል ወዲ ዓድና፣ ኣንቲ ሓረገወይኒ፣ ዝወረደኪ ነገር ቀሊል እኳ እንተዘይኮነ፣ ነቢዕኻ ነብስኻ የሕሲምካ ዝወጽእ ለውጢ ኣሎ ድዩ? ይኣኽለኪ ሎምስ። ከመይ ኢሉ ክኣኽለኒ? ኣነ እኮ ተደራራቢ ወደቂ ከይኣኽለኒ፣ ብበዓል ቃል ኪዳነይን ሓማተይ መርገም ኣለኪ ተባሂለ ተፋቲሐ። ከምኡ ኢልኪ ነብስኺ ተእምንዮ። ኣምላኽ እኮ ካብ ከምዚ ዝበለ ድኹም ሓሳብን ርድኢትን ዘለዎም ስድራ መዋእልኪ እናተሳቐኺ ካብ ክትነብሪ ኢሉ ከምኡ ክገብር ይኽእል እዩ። በጃኺ ኢለካ ግደፈኒ። ኣነ እንተገዲፈኪ እሞ ሞት ትረስዓኒ። ኣምላኽ ንሰናይኪ እዩ ሓሲቡ ከምኡ ገይሩ። ርእሰ ምትእምማን ክተጥፍኢ። ሓደራኺ፣ ሰብ ክኾነኪ ናብ ፈጣሪ ማልዲ። ከምዚ ኢሉ ወትሩ እናተመላለሰ ከይተሓለለ ኣጸናንዓንን ሓብሓበንን። ብድሕሪ እዚ ዘረባ ኣቦይ ቀሺ፣ ካብ ከርሲ ማህጸን ወላዲትኪ ጥራሕኪ ኢኺ ዝመጻኺ። ኔርኪ ኔርኪ እውን ጥራሕኪ ኢኺ ትምለሲ። ኩሉ ናይዚ ዓለም ነገር ኣብ ዓለም ይተርፍ። ነታ ፈጣሪ ዝሃበኪ ዕድመ ንዕኡ እንዳመስገንኪ ንበሪ። ነዚ ምስ ዘከርኩ፣ ተስፋ ሓወይ፣ ኣብ ትሕቲ ፈጣሪ ሓለፋ ኾንካ ኣህዲእካኒ ናብ ልበይ ክምለስ ዓቢ ተራ ተጻዊትካ ኢኻ እሞ ካብ ልበይ የመስግነካ ኣለኹ ምስ በልክዎ፣ ምስጋና ኣይግባኣንን እዩ፣ ግቡአይ እንዳኣለይ ገይረ። ግቡኡ ዝገብር ብጹእ እዩ፣ ማሕልኡ ዘኽብር ቅኑዕ እዩ። ስለዚ ንስኻ ኸኣ ኣብ ልበይ ዓቢ ሰፈር ኣለካ። ብሓቂ ዲኺ? ኢሉ ሓተተኒ። እወ ምስ በልክዎ፣ እሞ እሞ በለ ደጋጊሙ። ኣጆኻ ኣይትሰከፍ፣ ድላይካ በለኒ። ምናልባት እዚ ሕጂ ዝብለኪ ዘይግዚኡ እንተኾይኑ ይትሓዝለይ በለኒ። እንታይ ድዩ? ተዛረበኒ እንዶ። ኣነ ምሳኺ ሓዳር ክምስርት ደልየ ኣለኹ በለኒ ዓይኒ ዓይነይ እንዳጠመተ። ተስፋ ሓወይ፣ ኣነ ንቡር ፈቲነ እየ። ንስኻ ግን ንቡር ኣይፈተንካን ምስ በልክዎ፣ ኣነ ዝደሪ ሓራይ ወይ ኣይፋልን ምስ በለኒ፣ ንሕቶኻ ሃንገፋእ እንዳበልኩ እየ ዝቕበሎ። ተመስገን ፈጣሪ ኢሉ ሓቖፈኒ። ሓረገወይኒ፣ ንልብኺ ክጽግን ሰላም ኣየብልኒ። ምስ ተስፉ ተመርዕየ ነዚ ዝረኣዩ ሕሉፈይ ዝፈልጡ ግን ብኣይ ኣይተሓጎሱን። ኣርኪባራ እዚኣኸ ትማል ትማል ብሰንኪ ሓጢኣታ ዘዝወለደቶም እንዳቐበረት ሰብ ለኪማ ከይኣኽላስ፣ ሕጂኸ እንታይ ዝገበረ ወዲ ሰብ እዩ እንዳበሉ ምእታው ምውጻእ ከልኡኒ። ወይ ኣነ ንዓይ ዝመስል ረኺበ ኢለ ኣብ ዝተሓጎስኩሉ ግዜ ብዘረባ ሰብ መሕለፊ መንገዲ ክስእን ኢለ እንዳማረርኩ ከለኹ፣ ተስፉ ንምንታይ ተስተማስሊ? ፈጣሪ ንፍጡር ኣይርስዕን እዩ። ንኹሉ ነገር ብጸሎት ሰዓርዮ ኢሉ ኣረጋግኣኒ። ብድሕሪ እዚ ክፋእ ዘረባ ሰብ ጸማም እዝኒ ሂበ፣ ብሓገዝ በዓል እንዳይ ኣምላኽ ዝባረኾ ጥዑይ ሓዳር መስሪተ። ወዲ እውን ወለድኩ። ጎደፋይ ድማ በልክዎ። ተስፉ ግን ኣይፋልክን ኣሚነ፣ መጎስ ደኣ በልዮ። ድሕሪ እቲ ጸበባ እኮ ኢኺ ተሞጊስኪ ኢሉ መጎስ በሎ። ብድሕሪኡ እውን ዘረባ ጸላእቲ ሰናይ ቀጸለ። ኦይ፣ እዝስ ደይ ከምቶም ዝቐደሙ እዩ ክኸውን እንዳበሉ ምኽታይ ኣጽገቡኒ። ከምዚ ኢለ ከለኹ ጥንሲ ሒዘ ድሕሪ 9 ወርሒ ጓል ወሊደ ዕምበባ በልክዋ። መታን ክትዕምብበለይ ከም ትምኒተይ ድማ ኮነ። ድሕሪኡ ሳልሳይ ወዲ ወሊደ ርሓሰ በልክዎ። ርሑስ ድማ ኮነ። ነዚ ዝረኣየ ሕማይ ነበር። እዛ መርገም ኣለዋ ለኪማትካ ዝበልክኒ ሰለስተ ቆልዑ ወሊዳ ኣዝዩ ጥዑይ ሓዳር ትመርሕ ኣላ። ኣነ ግን ቀጻልነት ዘርእይ ከየውሓስኩ ሰንፈላል ኮይነ ኣለኹ። መስጣ መስጣ ዝገፋዕኽዋ እዩ እዚ ባይ ወሪዱ ዘሎ ኢሉ ተባሳጭዩ ነብሱ ኣጥፍአ። ኣዲኡ ኣዝያ ጓሃየት። ተጣዒስካ ዘይምለስ ኮይንዋ ካባይ ተማሃራ እንዳበለት ፈቐድኡ ኮለል በለት። ሓረገወይኒ ድሕሪ ኩሉ መስገደል ከም ገዓት ተኸቢበ ብፍቕሪ ማሚዐ ዕረ እንተዘይህሉ መቐረት መዓር ኣይመስተማቐርናዮን። ስለዚ ካብ ጠቐነን ጸለመን ርሒቕና ኣብ ሓቂ ንንበር። ተፈጸመ።